بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ካብ ክታብ ሪያድ ሳሊሒን እንወስዶ ዘለና ምስ ክቡር ሓውና ሸኽ ኑር ሕሴን። ሎሚ እውን ነቲ ዝጀመርናዮ ኣርእስታት ክንቅጽል ኢና። ብመጀመርያ ግን ሸኽ ኑር ሕሴን፣ እንኳዕ ደሓን መጻኹም። እንኳዕ ደሓን ጸናሕኩም ሙሻሂዲን፣ ጀዛከላሁ ኸይር ወባረከላሁ ፊክ። ባረከላሁ ፊኩም። ኣልሓምዱሊላህ፣ መቸም ንረቢ ስብሓን ወተዓላ ነመስግኖ። ኣልሓምዱሊላህ ኣወለን ወኣኺራ። እዚ ኢማም ነወዊ ደስፈርዎ ኣብ ክታቦም፣ ምስኡ ከምቶም ዓበይቲ ዑለማ፣ ከምቶም ሳሊሒን፣ ከምቶም ጠለበትል ዕልም፣ ነዚ ክታብ እዚ ኩላ ግዜ ሙዳረሳ ዝገብርሉ፣ ንዑ ኢና ሙዳረሳ ንገብር ዘለና። ሃዛ ተውፊቅ ሚነላህ። እዚ ክታብ እዚ ኩላ ግዜ ኢና መቸም ለበዋታት ንህብ። ናይዚ ክታብ እዚ ጸጸኒሕና እውን ንሰብ ከነዘኻኽር፣ ምኽንያቱ ርእስቲ ሒዝናዮ ዘለና ካብ ክታብ ሪያድ ሳሊሒን ስለ ዝኾነ፣ ብዛዕባኡ ገለ ዑለማ እንታይ ይብሉ፣ እዚ ናይ ክታብ እውን ምዝኽኻር የድልየና እዩ። ብኡ ጌርና ክንጅምር መደብና። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. الحمد لله، والله ربنا توفيق من الله سبحانه وتعالى. ናም። ኩሉ ግዜ እንታይ ድዩ፣ ሓንሳብ ሓንሳብ እቲ ኣቕላ ረቢ ቁርኣን ኣውሪዱልና፣ ሓዲስ ረሱል ሰለላሁ ዐለይሂ ወሰለም ተኣኪቡ፣ ከም ስርዓት ኣብ ሪያድ ሳሊሒን ሲ ክንደይ ኣሽሓት እዩ ዘሎ። ናም። እቲ ሓዲስ ናይ ረሱል። ናም። ሓዲስ ናይ ረሱል ከኣ ዋሒ እዩ። ናም። ወይ መግለጺ ናይ ቁርኣን እዩ፣ ወይ ናም። መቐጸልታ ናይ ቁርኣን እዩ፣ ናይ ሕግታት እዩ፣ ወይ ከኣ እቲ ፈዳይል፣ እቲ ብልጸታት ናም። ንገብሮ ስራሕ ናብ ረቢ ስብሓነ ወተዓላ ክሳብ ክንደይ። ዘቀራርበና። ስለዚ ኩሉ ኑሩን ዓላ ኑር። ክንደይ ነይሮም ሰሓባ ድዮም ንፈልጦም ኢና፣ ታቢዒን ድዮም? ምእንቲ ሓንቲ ሓዲስ ኢሎም መገዲ ወርሒ፣ ክልተ ወርሒ፣ ሽዱሽተ ወርሒ፣ ዓመት ዝገሽሉ ነይሮም። ስብሓን ሓንቲ ሓዲስ። ናም። ንሕና ረቢ ወፊቑና፣ ላኪን ተኣኪቡ፣ ማሻኣላህ፣ ኣብ ሓንቲ ክታብ ክንደይ ኣሽሓት ሓዲስ ክንደይ እዮም ጽዒሮምሉ፣ ናም። ክንደይ እዮም ትዒቦምሉ። ናም። ከዛሊክ ሕጂ ከምኡ ጥራይ ዘይኮነ፣ ወላ ኣብ ገዛና ኮፍ ኢልና ከማን፣ ናም። ብቴሌቪዥን ድዩ ወላ ብጀዋል ድዩ፣ ናም። ድሕሪ ኸይር ንያ ኣሊና ማለት እዩ። ንያ ጠይብ ተሊና። ናም። ረቢ ክሬደልና ድብል ድሕር ናይ ናብ ረቢ ተወጁህ ኣለና። ናም። ንኽንዕለም ንኽንፈልጥ ሲ ጥራይ እቲ ጽቡቕ ንያ፣ ጽቡቕ ድሌት እዩ እምበር፣ ወላሂ ኩሉ ነገር ረቢ ኣቕሊሉልና። እዚ ጥራይ ሽኩር የድልዮ ወላሂ። ናም፣ ናም። ዕምርና ሳክት ክጠፍእ የብሉን። ናም። ቁሩብ እታ ነብስና ሕዝ ኣቢልና፣ ናም። እታ ነብሲ ጠብዓን ጽቡቕ ኣይትደልይን እንድያ። ናም፣ ራሓ፣ ራሓ፣ ሱቕ ኢልካ። ድቃስ ገለ፣ ሱቕ ኢልካ ኣብ ጻውቲ፣ ኣኽባር ሕጂ ክንደይ ሰዓት ኮፍ እብል? 5 6 ሰዓት? ካብ ኣጉድል ኣቢልካ ሓንቲ ሰዓት ዲን ከኣ ተዓልም ቁሩብ። ናም። ዕልሚ ምዕላም ሲ ኸይር እዩ። ወላ ሓንቲ ላኪን ድሕር ርኢና ምህናጽ ናም። ብርቱዕ እዩ ክትሃንጽ። ላኪን ምፍራስ ቀሊል እዩ። እዚ እዩ ዘሎ ዳኢመን። ስለዚ ናም። ንሕና ሲ ነብስና ረቢ ከምቲ ደልዮ ኢማን ክንረክብ፣ ናም። ክንህነጽ ድሕር ደሊና ቁሩብ ሙጃሃዳ የድልየና፣ ናም። ጻዕሪ የድልየና። ቁሩብ ድሕር ተተበጊስና ረቢ ክውፍቐና እዩ። ያ ሰላም። እዚ እዩ ዘሎ። ያ ኢንሻኣላህ፣ ሰላም። እቲ ዝሓለፈ ሓዲስ ከማን ናም። ባረከላሁ ፊክ፣ ናም። ጽቡቕ ዑንዋን ኢኻ ናም። ኣቢልካ ዘለኻ። ኣልሓምዱሊላህ፣ ሃዛ ተውፊቅ ሚነላህ ዓዘ ወጀል። ኣብ ዝሓለፈ፣ ጠብዓን ኣብዛ ናይ ሙራቀባ ዝብል ኩሉ ስራሓትካ ክትሰርሕ ከለኻ ሲ ኣብ ናይ ዲን ድዩ፣ ኣብ ናይ ኣዱንያ ድዩ፣ ኣብ ናይ ትምህርቲ ድዩ፣ ኣብ ንግዲ ድዩ፣ ኣብ ኩሉ ካይዳኻ ምስ ጎረባብትኻ፣ ምስ ኣዕሩኽትኻ ስኒ ኩሉ ረቢ ይርእየኒ ኣሎ፣ ንረቢ ዘቆጥዕ ክገብር የብለይን። ረቢ ደኣ ኣዘዘና ድማ እቲ ኸይር እዩ ኣዚዙና፣ ካብቲ ሸር ክንርሕቕ ድማ ኣዚዙና። እዛ ናይ ሙራቀባ ትብል፣ ሰሓበት ነቢይ ዓለይሂ ሰላቱ ወሰላም ረበል ዓለሚን ድፈተዎም፣ ድመረጾም፣ ዝረደየሎም እዮም። ረዲየላሁ ዓንሁም ወረዱ ዓንሁ። ሰሓበት ነቢ ዓለይሂ ሰላቱ ወሰላም ካብቲ ዝበልዎ ሰይድና ኣነስ ዓብይ ዘረባ ኣሎ። እንታይ ይብሉ ሰይድና ኣነስ? ኢነኩም ለተዕመሉነ ኣዕማለን ህየ ኣደቁ ፊ ኣዕዩኒኩም ሚነ ሸዓር ኢሉ። ኩና ነዑዱሃ ዓላ ዓህዲ ረሱሉላሂ ሰለላሁ ዐለይሂ ወሰለም ሚነል ሙቢቃት። እዚኣ ኢማም ኣልቡኻሪ ናይ ሰይድና ኣነስ ድበልዎ ደስፈርዎ ሓዲስ እዩ። እቲ ዘንብታት ስኒ ሎሚ ንእሽተይ ድሪኦስ እቶም ሰሓባ ስኒ ክንዲ ምንታይ ይርእይዎ ነይሮም? እዚ እዩ ድማ እቲ ደረጃ ናይ ሰሓበት ነቢ ሰለላሁ ዐለይሂ ወሰለም ኣብቲ ዝለዓለ ደብጽሖም። እሞ እዚ እንታይ ክንብል ንኽእል? ጠብዓን እዚ ሓዲስ እዚ ኣወል ኣነስ ኻዲመ ረሱል ሰለላሁ ዐለይሂ ወሰለም እዮም ነይሮም። ያ ሰላም። ማሻኣላህ፣ ዳሕራይ ረሱል ዱዓ ገይሩሎም። ማሻኣላህ። ዕምሮም ነዊሕ ክኸውን፣ ርዝቆም ብዙሕ ክኸውን፣ ዙርያ ናቶም ኣውላድ ደቁ ብዙሓት ክኾኑ። ፍዕለን ከምቲ ዱዓ ረሱል ዝገበሩሎም ከኣ ከምኡ ኮይኖም ኣነስ። ያ ሰላም። ዕምሮም ነዊሕ፣ ጥቓ 100 በጺሖም። ደቆም ብዙሓት ወሃብቲ ነይርዎም። ያ ሰላም። ካብ ድበሃል እውን መጨረሻ ካብ ሰሓባ ንሶም እዮም ሞይቶም። እወ፣ ካብቲ ዱዓ በረካ ናይ ዱዓ ናይ ረሱል ሰለላሁ ዐለይሂ ወሰለም። ያ ሰላም። ሕጂ ጠብዓን ሕጂ እንታይ ኣርኪቦም ንሶም? ደቂ ሰሓባ ሪኦም፣ እቶም ንኣሽቱ ዝነበሩ። መዓኑ ኸይር ቀርኒ እዮም። ኸይር ቀርኒ ኢሎም ኣረሱል፣ እቲ ዝበለጸ ክፍለ ዘመን። ክፍለ ዘመን፣ ዘመን ኣነ ዘለኹዎ ኢሎም ኣረሱል። ኣይዋ። ለኣኑ ዋሕይ ዝወርዶ ዘመን፣ ማሻኣላህ፣ በረካ እዩ። ምኻኑ ምስ ኣሎ፣ ምስ ረቢ ርክብ ኣሎ። ያ ሰላም። ድሕሪኡ ኸኣ ብድሕረይ ዘለዉ። ድሕሪኡ ሰለስተ ድዮም ገለ ኢሎም ኣረሱል ሰለላሁ ዐለይሂ ወሰለም። ሕጂስ ጋና ድሕሪ ረሱል ዘለዉ ዘመን እዩ ከምኡ ዝብሉ ዘለዉ። ያ ሰላም። ኢነኩም ለተዕመሉነ ኣዕማለን። እዚ ትገብርዎ ዘለኹም ስራሕ ህየ ኣደቀ ፊ ዓይንኩም ሚነ ሸዓር። ኣብ ዓይንኹም ሲ ክንዲዛ ጨጉሪ ደቃቕ ነገር ኢኹም ትርእይዎ ዘለኹም። ላኪን ኩና ንዒዱሃ ፊ ዓህዲ ረሱል ሰለላሁ ዐለይሂ ወሰለም ሚነል ሙህሊካት ኣው ሙቢቃት። ያዕኒ ንሕና ክንዲዚኣ እዚ ትገብርዎ ዘለኹም ኣብ ግዜ ረሱል ክንገብሮ ከለና ኡይ ንብል ነርና፣ ሃሊክና፣ ጠፊእና ኢልና ሲ ንበኪ። ዓቢ ዘንቢ ኢና ዓቢ ዘንቢ ኢና ንቆጽሮ ነርና። ኣይዋ። ሕጂ ኢሎም ዑላማ ኢሎም ሲ ሰይድና ኣነስ ከምዚ ኢሎም ኣብ ግዜ ናይ ታቢዒን። ናይ ታቢዒን። ሽዑ ድሕሪ ሰሓባ ዝመጹ። ኣብዚ ግዜና ተትመጹ ሲ እንታይ ምበሉ ነይሮም? ወላሂ ምምክን ካብ ምሒር ስንባደ ምሞቱ ነይሮም። ሱብሓነላህ። ሓዚኖም እዮም ከምኡ ዝብሉ ዘለዉ ሕጂ። ሓዚኖም። እሞ እቲ ግዜ ድማ እቲ ዝበለጸ ዝበሃል። ዝበለጸ ዝበሃል ረሱል ዝበልዎ እዮም። ሕጂ እዚ ክሳብ ክንደይ ሰብሲ ካብቲ ናይ ንቡዋ እንዳረሓቐ ተኸይዱ፣ ከመይ እንዳበለ፣ መዓኑ ኡመተል ኢስላም ኸይር ኣለዋ። ያ ሰላም። እወ፣ ይበዝሕ ይውሕድ እቲ ኸይር እምበር ኸይር ኣለዋ። ኣልኸይር ኢላ የውም ኣልቅያማ እንሻላ። ያ ሰላም። ኡመተል ኢስላም ለኣኑ ኪታብ ቁርኣን ኣለና ደይሕረፍ። ኪታብ ሱናን ኣለና። ስለዚስ ኣወለን እዚ እንታይ ይረዳእካ? እቲ ኢማን ናይ ወዲ ሰብ ይፈላለ እዩ። እቲ ኢማን ናይ ወዲ ሰብ ክንዲ ኢማንካ ኢኻ ንስኻ ነቲ ትእዛዛት ናይ ረቢ ተኽብሮን እቲ ደቂቕን እቲ ዓብይን ደርእየካ። ሕጂ ሚሳል ኢማን ከም ኑር እዩ፣ ከም ብርሃን እዩ። ሕጂ እስኻ፣ እዚኣ፣ እንታይ እያ ትብል? እዚኣ ክርቢት። ክርቢት። ቁሩብ ትውልዕ፣ ገለ ክተርእየካ፣ ቁሩብ ዳሕራይ ክትጠፍእ እያ። ቁሩብ እያ ተርእየካ። ሳሕ? እዚኣ በርዱ ብርሃን እያ ትበሃል። ሽምዓ ብርሃን እያ ትበሃል። ላምባ ከቢሩ፣ እዚ ልቺ፣ ላኪን ናይ ጸሓይ ብርሃን ከ? ሳሕ ዋላ ናይ ጸሓይ ብርሃን ወላ እሾኽ ድዩ፣ ወላ መርፍእ ድዩ፣ ወላ ደቂቕ ነገር ድዩ፣ ወላ ዓቢ ነገር ድዩ፣ የርእየካ። ወላ ድጠፍኣካ ቀትሪ ምስ ኮነ ክንረኽቦ ኢና ክንረኽቦ ትብል ኢና ብርሃን። ትብል። ኣይዋ። ላኪን እዚ ክርቢት ድዩ ገለ መለ ቁሩብ ኣርእየካ ክጠፍእ እዩ። እቲ ጉድጓድ ኣበይ ከም ዘሎ ከማን ትፈርህ ኢኻ። ካልኣይ እስከ ውልዕ ክትብል ኢኻ። እላ ዓቢ ዝኾነ ጉድጓድ ተደይኮይኑ ኣይርእየካን እዩ። እቲ ደቂቕ ነገር ገለ ኣይረኣይን። እዚ ኢማን ከኣ ናይ ቀልቢ ኑር ዘለዎ ከኣ ከምኡ እዩ ኢሎም። ካብ ብርሃኑ ከም ጸሓይ ተኾይኑ ከምቶም ሰሓባ፣ እቲ ደቂቕ ነገር ሕጂ እዚኦም ታቢዒን ይርእይዎ የለውን። እዚ ደቂቕ ኖርማል ኮይኑ ይረኣዮም ኣሎ ክንድቲ ኢማኖም። ላኪን እዚ ሰሓቢ እዚ ተገሪሙ፣ ወላሂ እዚ ኢነኩም ለተዕመሉነ ኣዕማላ፣ ትሰርሕዎ ዘለኹም ስራሕ ህያ ኣደቃ ፊ ዓይንኩም ምን ሸዓር፣ ረቂቕ ትርእይዎ ኣለኹም፣ ገለ ትርእይዎ ኣለኹም። ላኪን ንሕና ወላሂ እዚ፣ ኣዑዙ ቢላህ፣ ኣይደቅሰናን የብክየናን። ኣነ ሓዚኑ እኮ እዩ ዝዛረብ ዘሎ። ያ ኣላህ። ሕጂ ሲ እዚ እቲ ኩላማ ኢማን ወሲኹ፣ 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 እቲ ኑር ናይ ቀልቢ እንዳወሰኸ፣ ከምቲ ረሱል ዝበልዎ፣ ኩላማ ጣዓ ትገብር ኢሎም ኣብ ቀልብኻ እንታይ እዩ? ኑር፣ ኑር እንዳኾነ እዩ ዝኸይድ። ድሕር ኩላማ ዘንቢ ትገብር ከኣ ኣብ ቀልብኻ እንታይ እዩ ዝገብር? ንቁጣ፣ ንቁጣ፣ ዙልማ፣ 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 ጸሊም፣ ጸሊም ይገብር ክሳብ እቲ ቀልብኻ ዕጾ ሽዕኡ ላ ተዕርፍ ማዕሩፈን ወላ ቱንክር ሙንከር። ኩሉ ጠፍኣካ። ሱብሓነላህ። ኣየናይ እዩ እቲ ጽቡቕ፣ ኣየናይ ሕማቕ? ያ ኣላህ። ከልኮዚ ምጀይኽ። ከምዚ ጉልቡጥ ታኒካ፣ ወላ ናይ ባሕሪ ማይ ክዒኻሉ ሓንቲ ኣይጥቕሞን እዩ። ኣይትሕዝን እያ። እዚ ኣብዚ ይበጽሕ እቲ ሙሲባ ናይ እቲ ዘንቢ ማለት እዩ። ነቲ ቀልቢ ኣወለን ድሕር ዘንቢ በዚሑ፣ እቲ ቀልቢ ሽወያ ይሓምም። ሕማሙ እንዳበርትዐ ይኸይድ። ሕማሙ እንዳበርትዐ፣ እንዳበርትዐ፣ ዓይኑ ሽዑ ይዕውር። ዑረት ናይ ልቢ ኣሎ። እወ፣ ምዕዋር ናይ ልቢ ኣሎ። ዝኸፍአ ካብ ምዕዋር። ኢነሃ ላ ተዕማል ኣብሳር ወላኪን ተዕማል ቁሉብ ኣለቲ ፊ ሱዱር። ኣይዋ። ብናይ ቀልቢ ምዕዋር ከማን ይኸፍእ። እዚኣ ቀልቢ መይት ኮይና ኣላ ማለት እዩ። ዳሕራይ ኣብ መይት ትበጽሓካ። ኣብ መይት። ሓታ ኢሉ ዕጹው ኣሎ። ኣቕፋሉሃ። ቀልቢ ስብሓነሁ ወተዓላ ትዕጸው ኣሎ። ሕጂ ኩሉ ረቢ ስብሓነሁ ወተዓላ ናይ ቀልቢ ብዙሕ እዩ ተዛሪቡ። ናይ ቀልቢ እዩ እዚ፣ ናይ ቀልቢ ጥራይ እዩ። ስለዚ ኣብዚ ኢኻ ትበጽሕ። ድሕር ኑር ዘይኣተዎ እቲ ቀልቢ፣ ወላሂ ኣበይ እሞ ጥዑይ ዲኻ ትኸይድ ዘለኻ፣ ሕማቕ ዲኻ ትኸይድ ዘለኻ? በል ብልዓክስ እቲ ደረጃ እንዳጸልመተ እንዳሞተ ድሕር ከይዱ እቲ ቀልብኻ፣ እንታይ ይኸውን መሲልካ? ብልዓክስ እቲ ሓራም ሓላል ኮይኑ ይረኣየካ። እቲ ክፉእ ክፉእ ኮይኑ ይረኣየካ። ክፉእ ደስ ይብል። ብልዓክስ እቲ ጽቡቕ ንዕኡ ትዋግኦ። ሱብሓነላህ። ሕጂ መጀመርያ ሓደ ሰብ ወላ ተሓቢኡ ዘንቢ ገብር ነይሩ። ዳሕራይ እቲ ኢማኑ እንዳጎደለ፣ እቲ ቀልቡ እንዳሓመመ ምስ ከደ፣ ዋ፣ እንታይ ዘፍርህ ኣለኒ ኸኣ ኢሉ መሊሱ ኣብ ቅድሚ ሰብ ገብር ዘሊ። ምሽ ከምኡ ጥራይ። ወለክ ነቲ ሕማቕ ክዝርግሖ ይጽዕር፣ ነቲ ጽቡቕ ይዋግኦ። ሱብሓነላህ። ኣልሙናፊቂና ወልሙናፊቃት ባዕዱሁም ኣውሊያ ባዕድ። እንታይ ይገብሩ? የእሙሩና ቢልሙንከር። ቢልሙንከር። ያ ኣላህ። ወየንሀውና ዓኒል ማዕሩፍ ወየቅቢዱነ ኣይዲየሁም ወነሱላህ ፈነሲየሁም። ዓጂብ። ኣይዋ። ኣብዚ ኢኻ ትበጽሕ። እዚ ፈቲኻ ጸሊእካ ኣይኮነን። እዚ ናይ እንታይ ሽሙ ማለት እዩ? ካብ ኢማን ምርሓቕ። ካብ ኢማን ምርሓቕ እዩ። ስለዚ ክሳብ ክንደይ ሕጂ ረቢ ተሂቡና ንሕና ከምቲ ናይ ሰሓባ ነበሩ ረቢ ካብኡ ክመልሰና ሌል ወነሃር ዱዓ ንገብር። ኢማንና ቀልብና ኑር ክኸውን፣ ኑር ክበና። ስለዚ ሓዲስ እዚኣ ኢነኩም ለተዕመሉነ ኣዕማለን ህየ ኣደቃ ፊ ዓይንኩም ሚነ ሸዓር ወላኪን ኩና ነዕዱሃ ፊ ዓህዲ ረሱል ሰለላሁ ዐለይሂ ወሰለም ሚነል ሙቢቃት ኣው ሙህሊካት። ሱብሓነላህ። ጋል ኣብ ዘመንና ተትመጽእ ኣላሁ ሙስተዓን እንታይ ምበለ ነይሩ? ረቢ ኢንሻኣላህ ይርሓመና ወይሩደና ሩደል ሙስሊሚን። ኣሚን፣ ኣሚን። ፍዕለን እዚ ሓዲስ እዚ ሰይድና ኣነስ ኢብኒ ማሊክ ክዛረብዎ እንከለዉ እቲ ግዜ ናይ ንቡዋ ዝነበሩሉ፣ ግዜ ናይ ሰሓባ፣ ናይ በዓል ኣቡበከር፣ ዑመር፣ ዓኢሻ ዝነበሩሉ እዚ፣ እቲ ግዜ እቲ ኣበየናይ ይጓዓዙ ነይሮም? ሕጂ ካብቲ ዓህዲ ናይ ንቡዋ ድማ ንርሕቕ ምስ በሉ ተራእይዎም። እዚ ተርብያ፣ ጠብዓን ኣነስ ኢብኒ ማሊክ ንእሽተይ እዮም ነይሮም ኣብ ግዜ ረሱል፣ ቆልዓ ነይሮም። ኣዲኦም እዚ ስኒ ካድም ክኾነካ፣ ከገልግለካ፣ ምሳኻ ይኹን ኢላቶም። መሓባ ምስ ረሱል ዓጂብ እዩ ነይርዎ። ፈትዎ ነይሮም ነቢ ዓለይሂ ሰላቱ ወሰላም። ካብቲ ተርብያ ናይ ረሱል እውን ኣነስ ኢብኒ ማሊክ እንታይ ይብል፣ ንረሱል ምሒር ፈትዎም ነይሩ። ነቢ ዓለይሂ ሰላቱ ወሰላም ብዙሕ ግዜ እኮ የጉድል ነይሩ እዩ። ሓንሳብ ሓንሳብ ይልእክዎ ዝኾነ ነገር ከይገበረ ይመጽእ። ቆልዑ ጻወቱ ጸንሕዎ፣ ምስኦም ይጻወት። ይጻወት ይኸይድ ማለት እዩ። ዳሕራይ ረሱል ርእዩ ምስ ኣበልክዎ ምስ እምብት ሱብሓነላህ። በስ ፍሽኽ ይብሉ። ኣይዋ። ወላሂ ኢሎም ልኢኾም ንግበራ ዝበሉኒ ድሕር ዘይገበርኩ። ወይ ኣይትግበራ ኢሎምኒ ዝገበርኩዎ። ወይ ልኢኾምኒ ኣይሰራሕኩሎምን። ማ ረኣይቱ ኣሕሰን ኣኽላቅ ሚን ረሱልላህ። 10 ዓመት ረሱል ከዲመዮም፣ ኣይዋ። ሓንቲ መዓልቲ ንሂሮምኒ፣ ከርዮም፣ ወይ ሃሪሞም፣ ወይ ኢሉ ኣይፈልጥን። ሱብሓነላህ። ማ መሰስቱ ዲባጀን ወላ ሓሪረን ኣልየን ሚን ከፈን ረሱል። ሱብሓነላህ። ወላ ሸመምቱ ራኢሐተን፣ ጨና ማለት እዩ። ናም። ኣጥየብ ሚን ሪሐተ ረሱል ሰለላሁ ዐለይሂ ወሰለም። ኣላሁ ኣክበር። ሹፍ፣ ብኹሉ ናይ ረሱል ክገልጽዎ ከለዉ። ናም። ከደምቱ ረሱልላህ ሰለላሁ ዐለይሂ ወሰለም 10 ሰነ ማ ቃላ ሊ ሸይ ሊማ ፈዓልተ ከዛ ሊማ፣ ለኣኑ እብሎ ሓታ ስትን ዓይሻ ትኹሪ ሓንሳብ፣ ያ ረሱልላህ፣ ከምዚ ግበር ኢልና ኣይገበረን። ለው ኣራዳ ኣላህ ለካና። ኻላስ፣ ረቢ፣ ኻላስ፣ ኣብ ሰማይ ተወዲኡ። ኻላስ፣ ከምዚ ኮይኑ። ወይ ገለ ጌጋታት ሓንቲ ኢሎሞ፣ ንምንታይ እዚኣ ጌርካ? ረቢ ኢማን የቂን ኣለዎም፣ ቀዳ ወል ቀደር። ኣላሁ ኣክበር። ሓንሳብ ሓንሳብ ወላ ክገብሩ እንዳፈተነ ከሎ ሰብ ዘይፍጸመሉ ነገር ኣሎ። ረሱል ኢማን ኣሎ፣ ሚእቲ ኣብ ሰማይ ረቢ ተትደልዮ ምኾነ ነይሩ ብለ። ሱብሓነላህ። ሱብሓነላህ። እዚ ካብቲ ኢማን ናይ ሙራቀባ። ፍዕለን፣ ፍዕለን። ወሊዛሊክ ኣነስ ኢብኒ ማሊክ ምስ ረሱል ዓለይሂ ሰላቱ ወሰላም ህይወቱ ኩሉ ኣሕሊፍዎ ካብ ንእሽቱ እዩ። ወነቢ ዓለይሂ ሰላቱ ወሰላም እውን ዱዓ ገይሮምሉ፣ ኩሉ ደሓዞ እውን ረብል ዓለሚን በረካ ገይሩሉ ማለት እዩ። ኩላ ግዜ እውን እቲ ቀንዲ ናይ ረቢ እዩ፣ እቲ በረካ ካብ ረቢ ኢኻ ትረኽቦ። ብድሕሪኣ ኢማም ነወዊ ሓንቲ ሓዲስ ዘኪሮም፣ ኣብቲ ናይ ሙራቀባ ሓዲስ ኣቢ ሁረይራ፣ ንውሕ ዝበለት ሓዲስ እያ። ጠብዓን እዚ ሓዲስ እዚኣ ፊ ሪዋየት ልቡኻሪ ወሙስሊም ኣላ። ሓዲስ ኣቢ ሁረይራ፣ ነቢ ዓለይሂ ሰላቱ ወሰላም ጠብዓን ናይ ዝሓለፈ ዛንታታት ይነግሩ ነይሮም እዮም ማለት እዮም። ካብቲ ዝነገርዎ ሰለስተ ካብ በኒ እስራኤል ነይሮም ስኒ ረበል ዓለሚን እብትላእ ኣውሪዱሎም፣ ፈተነ ኣውሪዱሎም ኢሎም። ሓደ ኣብረስ ወሓደ ኣቕራዕ ወሓደ ኣዕማ እዩ። ኣብረስ ለምጺ ሕማም ዘለዎ ጻዕዳ ጻዕዳ ማለት እዩ። ሓደ ድማ ንጸጉሪ ዝበሃል ኣብ ነፍሱ ዘይብሉ መላጥ ማለት እዩ። እወ፣ ሓደ ድማ ዑረት ናይ ዓይኒ ዝነበሮ ማለት እዩ። ነዚኣቶም ሲ ዕወር ነይሩ። ሕጂ እዚኣቶም ረቢ እብትላእ ኣውሪዱሎም። ምስዛ ናይ ሙራቐባ ምስኣ እዩ ዘኪሮማ ኢማም ነወዊ። ሕጂ ካብዚኣ እውን ናይዞም ሰለስቲኦም እዚኣቶም ረበል ዓለሚን እብትላእ ዘውረደሎም እውን ምስ ናይ ሙራቐባ ብኸመይ ኣተሓሒዙ ዘኪርዋ ኣሎ ኢማም ነወዊ ንዓይና ክንርኢ። ጠይብ፣ እንታይ መሲልካ? ሱብሓነላህ፣ ረሱል ሰለላሁ ዐለይሂ ወሰለም ዳኢመን እቶም ዝነበረ ዝሓለፈ ህዝቢ ይሕክዩልና። ንምንታይ? ዒብራ ክኾነና። ካብቲ ድሕር ተጋግዮም ነይሮም፣ ካብቲ ጌጋ ክንእርም። እቶም ጽቡቕ ዝነበሩ ከኣ ካብቲ ጽቡቕ ናቶም ክንወስድ። ኩሉ ግዜ እዚ ይምህሩና ነይሮም። ካና ፊ መን ካና ቀብለኩም ክብሉና ከለዉ ማለት እዩ። ሕጂ ሱብሓነላህ፣ ሓንቲ መዓልቲ ሰለስተ እዚኦም ረቢ ፈተነ እያ። ፈተነ። ዱንያ ኩላ ፈተነ እኳ ኣዱንያ። ጥራይ ንዖም ኣይኮነን። ንሕና ንፍተን ኢና። ኩሉ ሕጂ ካብ ሰማይ ከምዚ ማይ ኩሉ ደቂ ሰከንዲ ይመጻና እዩ። ግበሩ ኣይትግበሩ፣ ናይ ረቢ ነገር ኣምር ትእዛዝ ኣሎ። ረቢ ዝደልዮ ነገር ካባና ኩሉ ግዜ ኣሎ። እክትባር፣ ሊየብልወኩም ኣዩኩም ኣሕሰኑ ዓመላ። እዚ ፍትና እዩ ዱንያ ኩላ ብዱንያ። ያኒ እንታይ እያ ትብል? ተባረከ ለዚ ብየዲሂ ልሙልኩት ወሁወ ዓላ ኩሊ ሸይን ቀዲር ኣለዚ ኸለቀል መውተ ወልሐያት ሌሽ? ሊየብልወኩም ኣዩኩም ኣሕሰኑ ዓመላ። ፈተነ እዩ ኩሉ። ሕጂ ባጋ ረብና ረሱል ሰለላሁ ዐለይሂ ወሰለም እንታይ ኢሎም? እዞም ሰለስተ እዚኦም ረቢ ፈተነ ክገብረሎም ደልዩ። እንታይ ነይሩ? እቲ ሓደ ለምጺ ነይርዎ፣ እቲ ሓደ ኣቕራዕ ነይሩ። ኣቕራዕ ከኣ እንታይ ሽሙ? ጸጉሪ ዘይብሉ። መላጥ ነይሩ። ሳልሳይ ከኣ ዕውር ነይሩ። ሕጂ መላኢካ ሰዲዱሎም፣ ወድኻታት ከማን ድኻ ድብላዕ ይብሎምን ስእነት ነይርዎም። ሰብ እውን ንዒቕዎም፣ ንዒቕዎም፣ መራ እዮም ነይሮም። ሰብ ንዒቕዎም፣ ድኻታት ከምዚ ዓይነት ነይርዎም። ሕጂ ረብና ስብሓነ ወተዓላ መላኢካ ከም ሰብ መሲሉ ሰዲዱሎም። ሕጂ ኢልዎም፣ ነቲ መጀመርያ ንመን ከይድዎ? ነቲ ለምጺ ዝነበሮ። ለምጺ ዝነበሮ ከይድዎ። ሕጂ ኢልዎ፣ ያ ዓብደላህ ኢልዎ፣ ማዛ ተተመና? እንታይ ኢኻ ትምኒት ናትካ ኢልዎ። እንታይ ኢሉ? ኣና ቀድ ኣተመና ኣን የኩን ሊ ናዓም፣ ጅልዱን ሓሰን። ጅልዱን ሓሰነን፣ ለውነን ሓሰነን። ቀድ ቀዘፈኒ ናስ፣ ቀዘረኒ ናስ፣ ኩሉ ግዜ እንታይ ይብሉኒ ኢሉ? ሰብ ስኒ ጸሊኡኒ፣ ፈንፊኑኒ። ፈንፊኑኒ። ብሽመይ ከማን ኣይጽውዑንን። ሽመይ ከማን ረሲዖሞ። እቲ ለማጽ ድዩ? እቲ ለማጽ እንዳበሉ ሲ ሽመይ ከማን ረሲዕዎ። ስለዚስ ኣነስ እዚ ናተይ ቆርበት ክዕረየለይ። ሕጂ ዱዓ ገይሩ እቲ መላኢካ ብስሚላህ ኢሉ እቲ ናቱ ቆርበት ድርዝ ምስ ኣበሎ እንታይ ኮይኑ? ከመይ ዝበለ ለውነን ሓሰን መልክዕ ዘለዎ ቆርበት ተዋሂቡ። ዳሕራይ ከ እንታይ ትደሊ ካብ ንብረት ተባሂሉ? ካብ ጥሪት። ጥሪት ኢሉ፣ ጠብዓን ኣብ ገለ ርዋያ ከብቲ ኣሎ፣ ላም፣ ኣብ ገለ ርዋያ ከኣ ገመል ተተምንዩ። ፈጠብዓን እታ ገመል ክትሓርስ ዝደለየት ምልእቲ ጠነሰት ገመል ተዋሂቡ። ሱብሓነላህ፣ ዳሕራይ ዱዓ ገይሩሉ እቲ መላኢካ ከም ሰብ መሲሉ መጺኡ ዘሎ። የብዝሓልካ። ረቢ ይባርከልካ፣ በረካ ገብረልካ፣ ጥሪትካ የብዝሓዮ ኢሉ ከይዱ። መሊሱ ናበይ ከይዱ? ናብቲ ኣቕራዕ። ኣቕራዕ ከኣ እቲ ጨጉሩ መላጥ ዝኾነ ማለት እዩ። ኢልዎ ከምኡ ሓቲትዎ። ያ ዓብደላህ ማዛ ተተመና? እንታይ ትምኒትካ? እንታይ ትምኒትካ? ኣነ ከኣ የኩን ሻዕረን ሓሰነን። ኣነ ጽቡቕ ጨጉሪ፣ ለኣኑ እቲ መላጥ፣ እቲ በራሕ፣ እቲ ገለ እንዳበለ ሰብ ሽመይ ከማን ረሲዕዎ። ኢልዎ፣ ኸላስ ዱዓ ገይሩ፣ ጨጉሩ ከኣ ድርዝ ኣቢሉሉ። እንታይ ኮይኑ? ጨጉሩ ማሻኣላህ ከምቲ ድትምነዮ ጨጉሪ፣ ጽቡቕ ጨጉሪ ተዋሂቡ፣ ሙሉእ ጨጉሪ ተዋሂቡ። ዳሕራይ እንታይ ትትመናኸ ካብ ንብረት ኢልዎ። ድኻታት እዮም መራ። ኢልዎ፣ ካብ ላም ኢልዎ። ላም ከኣ ምልእቲ ማል ክትወልድ ዝደለየት ላም፣ ትሕለብ ላም ተዋሂቡ፣ ዱዓ ገይሩሉ፣ ኣላሁማ ባርክ ለክ፣ ረቢ ይባርኸልካ ኢሉ። ኣብዝሓሉ ኢሉ ከይዱ። ሽዑ ናብ መን ከይዱ? ናብቲ ዕውር ከይዱ። ናብቲ ዕውር ናብ ኣዕማ ምስ ከደ፣ ያ ዓብደላህ ማዛ ተተመና? ኣንታ ባርያ ናይ ረቢ፣ እንታይ ኢኻ ትትምነ? ኢልዎ። ኣነ ሹፍ፣ ጠዋሊ ከምኦም፣ ኣነ ከምዚ እየ ድትምነ ኣይበለን። ለኣኑ ረቢ እዩ ዝህብን ዝኸልእን፣ ሙራቐባ ናይ ረቢ ነይርዎ። ያ ሰላም። እቲኦም ኣብኡ ከለዉ ጥራሕ ከምዚ ኢና ንደሊ ኢሎም። ከምዚ ኣነ ጨጉረይ ጽቡቕ ክኸውን፣ ኣነ ገንዘብ ክህልወኒ፣ ከምዚ ክህልወኒ ጥራይ ኢሎም። እዚ እንታይ ኢሉ? እዚ ላኪን እንታይ ኢሉ? ኣን የሩደ ላህ ዓለያ በሰሪ። ረቢ እዩ ዘብል። እቲ ናቱ ብርሃን ዝህብ ናይ ዓይኒ ጎይታ እዩ። ኣነ ብርሃን ክህበኒ ጥራይ፣ ብርሃን ክህልወኒ፣ ዓይነይ ክበርህ ኣይበለን። ኣይዋ፣ ረቢ ክመልሰለይ ይደሊ። ኣነሲ ረቢ ዓይነይ ክመልሰለይ ይደሊ። ለኣኑ ንሱ ፈልጥ እዩ፣ ኢማን ኣለዎ፣ የቂን ኣለዎ። ብጀካ ረቢ ይህብን ይኸልእን። ረቢ ይዕውርን ብርሃን ይህብን ይፈልጥ እዩ። ሹፍ፣ ሕጂ እዚኣ ጥራይ ኣብቲ ፊትና፣ ኣብቲ መርመራ፣ ረቢ መጀመርያ ተዘኪርካ ዝኾነ ሙሲባ፣ ረቢ ኸኣ ይስብተካ። ሱብሓነላህ። ኣይዋ፣ ንምንታይ መጀመርያ ሰድማ ኢና ሊላህ ወኢና ረቢ ዘክር ተባሂልና? ምኽንያቱ መጀመርያ ሙሲባ ክወርደካ ከሎ፣ ሓታ ረሱል ሰለላሁ ዐለይሂ ወሰለም ዝኾነ ሙሲባ ተወሪድዎ ፉዚዖ ኢላ ሰላ። እዚ እኽትባር ንዓና። መጀመርያ ሙሲባ መን ኣሎ ዋስጣ፣ መን ኣሎ ገለመለ ኢልካ፣ መን ኣሎ ዝገብር ኢልካ፣ ረብኻ ምስ ጠፍኣካ ሽዑ ላ፣ ከምኡ ኣይኮነን። ሙእሚን እንተኾይኑ ላኪን መጀመርያ እታ እኽትባር ናብ ረቢ፣ እታ ቀልቡ ረቢ ጥራይ እያ ትዝክር። ናም። ናም። እዚ እውን ከምኣ ኢሉ፣ ኣን የሩደ ላሁ ኢለያ በሰሪ ኢሉ። ሹፍ፣ ረቢ ስለ ዘዘከሮ ረቢ ክስብቶ እዩ። ዳሕራይ ከኣ ኣብታ ክንዲያ። ኸላስ ዱዓ ገይሩ፣ እታ ዓይኑ ምስ መሰሓሉ፣ ዓይኑ ተመሊሱ፣ እንታይ ከትደሊ ካብ ንብረት ኢልዎ። ጤለ በጊዕ ኢሉ። ያኒ ጤል ድያ በጊዕ፣ ሙሂም፣ ዝበለት ከኣ ምልእቲ ዝኾነት ክትሓርስ ደለየት ተዋሂቡ። ሕጂ ኸላስ ዱዓ ገይሩሎም ከይዱ። ረቢ ባረከልኩም። ሕጂ ሃፋትም ሃፋትም ካብቲ ሰብ ዝጸልኦም ነበረ ሰብ ፈትይዎም፣ ሰራሕተኛ ኣካይዱ፣ ክቡራት ኮይኖም፣ ነቲ ጎልጎል ዝኾነ ኣግማል፣ ነቲ ኸኣ ጎልጎል ዝኾነ ከብቲ፣ ነቲ ኸኣ ጎልጎል ዝኾነ ኣጠለ በጊዕ ተቢሉ ተዋሂቡ። ሕጂ ድሕሪ ክንደይ ረቢ እዚ መላኢካ እዚ እቲ መጺዎም ነበረ ከም ሰብ መሲሉ ንዖም መሲሉ ኸኣ መጺዎም። ድኻ ኮይኑ። ነቲ ኣልመጽ፣ ኣልመጽ ብእንታይ? እቲ ኣቕራዕ ድበልና። ኣቕራዕ፣ እቲ ኣቕራዕ ወይ ድማ ኣብረስ። ላ፣ እወ፣ እቲ ኣቕራዕ። እቲ ኣቕራዕ እቲ ኣብረስ፣ ለምጺ ዝነበሮ፣ ከም ልምጺ ዘለዎ ኮይኑ መጺኡ፣ ድኻ ኮይኑ መጺዎ፣ ከምቲ ዝነበሮ ልክዕ ከምኡ ኮይኑ። ከምኡ መጺዎ። ያ ዓብደላህ ኢልዎ። ያ ባርያ ናይ ሰብ፣ ኣንታ ኢማን ዘለካ ሰብ ኢልዎ። ወላሂ ኢኒ ኢሉ ሙሕታጅ እየ። ሙሕታጅ ወሙሳፍር ኢልዎ። ኣነ ድኻ እየ፣ ገያሻ እየ። ቀጠዐ ዓለየ ሱቡል። ኣነ ስንቂ ዝኾነ ወዲእኒ ስኢነ። ሕጂ ኣስኣሉካ ቢለዚ ኣዕጣካ ለውነን ሓሰነን። በቲ ረቢ ጽቡቕ ቆርበት። ቆርበት ዝሃበካ፣ ምልኩዕ ዝገበረካ። ብኡ ልምነካ። ሃፍቲ ከኣ ዝሃበካ። ብኡ ልምነካ ነቲ ዝሃበካ ጎይታሲ። ብኡ ገይረ ልምነካ። እወ፣ ኣተበለቁ ሸይ ኢላ ኣህሊ። ናብ ስድራ ደበጽሓኒ ነገርሲ ዝኾነ ተኣሽሙ ሃበኒ። ሰደቃ እንታይ እዩ ዝበሃል? እወ፣ ዝኾነ ሰደቃ፣ ዝኾነ ዝወሃብ መብጽሒ ድኸውን። መብጽሒ ዝኾነ ሂባ ሃበኒ። ሊላህ ኢልካ ኢሉ። እንታይ ኢልዎ ሽዑ? ኣልሕቁቅ ከሲራ። ብዙሕ እዩ። እወ፣ እቲ ግቡእ፣ ከማኻ ደላይ ብዙሕ እዩ። ግቡእ ከማኻ ግቡእ ንገብሮሲ ብዙሕ እዩ። ንመን ክንህብ፣ ክንሆን ከለ፣ ክንደይ ዘይሃብና፣ ክንደይ ዘይኸላእና፣ ገለ መለ ክብል ጀሚሩ። ፈስብሓነላህ ኢልዎ ሽዑ፣ ከኣኒ ኣዕርፉክ። እንታይ ደኣ ፈልጠካ መስለኒ? መን ንዓይ? ኣበይ ትፈልጠኒ ኢልዎ። ከምዚ ነይርካ። ኣለም ተኩን ከምዚ ከማይ ቆርበት ተኣሽሙ ዘይነበረካ። ለመጽ ዝነበረካ፣ ድኻ ነይርካ ኢልዎ። ላ። ኢናማ ወሪስቱሁ ካቢረን ዓን ካቢር። ዓን ካቢር። ትጋገ ኣለኻ ኢልዎ። ንዓይ እዚ ናተይ ጽቡቕ፣ እዚ ናተይ ጽቡቕ ቆርበትን እዚ ሃፍቲ ናተን እኮ ካብ ኣቦና ኣቦ ሓጎናትና ካብ ቅድምና ከምኡ ኢና ንሕና። ከምኡ ኢና። እዚ ንብረት እዚ ድማ ናይ ቀደምና እዩ። ናይ ቀደምና እዩ። ዝወረስናዮ እዩ ኢሉ ክሒዱ። ኩሉ ረሲዕዎ እቲ ዝነበሮ። እንታይ ኢልዎ እቲ መላኢካ ከም ሰብ ኮይኑ መጺኡ ዘሎ? ኣላሁማ ኢን ኩንታ ካዚበን ፈሰየረካ ኣላሁ ኢላ ማ ኩንት። ኢሉ። ድሕሪ ሓሲኻ ከምታ ዝነበረካ ረቢ ይምለሰካ ኢልዎ። ሱብሓነላህ። እዚ ሕጂ ነቲ ለምጺ ዝነበሮ ንኩላቶም ከምኣ ተፈቲኖም ማለት እዮም። እታ ግዜ ኣኺላ ይብለና ኣሎ። ነዓም። ንኩላቶም ሕጂ ኣብ ከምዚ ዓይነት እዚ ፈተነ ወሪዶም፣ ኩላቶም ድማ ካብቲ ፈተነ ወዲቖም ማለት እዮም። ወሊዛሊክ እንታይ እዩ ደሎ? ኣዱንያ ኣስለን ናይ እብትላኣ፣ ዳሩል እብትላ ኢና ዘለና፣ ፊትና ኢና ዘለና። ሰብ ስኒ ጥንቃቐ ክገብር ከም ደለዎ ማለት እዩ። ጠብዓን እዚ ሓዲስ እዚ እንተ ደኣ ዕድል ረኺብና ኣብ ካልእ ግዜ ንቕጽሎ ማለት እዩ። እቲ ሰዓት ኣኺሉ ይብሉና ኣለዉ። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ንውድእ። ኣብ ዝመጽእ ክሳብ ንራኸብ ነስተውዲዕኩም ኣላህ። ወሰላሙ ዓለይኩም ወራሕመቱላሂ ወበረካቱ።